ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ ወገን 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 ተኣከብ ተሰብሰብ ፍልልይካ ናጸብ ተላዘብ ሰላም ንህዝቢ ተመነ ኣኺልና ኣሎ ትቐነ ዓደይ ብምቕዋም ትዳነ ሰዓት ኣኺሉ። ሰላም ክቡራት ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎም ሶኒ 23 ሓምለ መደብና ፈለማ ዜና፣ ቀጺልና ካልኣይ ክፋል ናይ ትማል ዝጀመርናልኩም ንህልው ኩነታት ኤርትራን ኢትዮጵያን ብዝምልከት ምስ ነባር ተጋዳላይ ዳዊት ፍስሃየ ዘካየድናዮ ዝርርብ ከነቕርበልኩም ኢና። ሰናይ ምክትታል። ሕጂ እምበኣር ዜና እንሆ በርእስታቱ ክንጅመር። ውልቀ መላኺ ኢሳያስ ኣፈወርቂ ካብ ሎም ጀሚሩ ኣብ ስዑድ ዓረብ ናይ ክልተ መዓልታት ምብጻሕ ከም ዝፍጽም ናብዲ ዝተባህለ ናይ ማእከላይ ምብራቕ ጋዜጣ ሓቢሩ። ውልቀ መላኺ ኢሳያስ ንሚኒስተር ትምህርቲ ነበር ሰመረ ርእሶም ኣምባሳደሩ ኣብ ኢትዮጵያ ክኸውን ከም ዝመዘዞ ኣብ ማዕከን ዜና ህግደፍ ዝረኸብናዮ ሓበሬታ ኣፍሊጡ። በቲ ድሕሪ 20 ዓመታት ንፈለማ ዝተገብረ ንግዳዊ በረራ መንገዲ ኣየር ኢትዮጵያ ናብ ኣስመራ ዝተጓዕዙ ኢትዮጵያውያን ነጋዶን ስነ ጥበበኛታትን ብኩነታት ኤርትራ ኣዝዮም ከም ዝሰንበዱ ገሊጾም። ፖሊስ ኢትዮጵያ ኣብ ዝሓለፈ ሰሙን ኣብ ዝተፈላለየ ኩርናዓት ሃገር ብዘካየድዎ ተፍትሽ 10 ሚልዮን ዶላርን 1000 ኣጽዋርን ከም ዝሓዙ ምግላጾም መደበር ዜና ፋና ሓቢሩ። ዜና ብዝርዝር። ውልቀ መላኺ ኢሳያስ ኣፈወርቂ ካብ ሎሚ ጀሚሩ ኣብ ስዑድ ዓረብ ናይ ክልተ መዓልታት ምብጻሕ ከም ዝፍጽም ናብዲ ዝተባህለ ናይ ስዑድ ዓረብ ጋዜጣ ኣብ ናይ ቀዳም 21 ሓምለ ሕታሙ ሓቢሩ። ውልቀ መላኺ ኢሳያስ ኣብ ሪያድ ንክልተ መዓልታት ኣብ ዝጸንሓሉ ኣብ ዞባዊ ጉዳያት ዘተኮረ ርክባት ከም ዘካይድ እውን እቲ ጋዜጣ ይጠቅስ። ስዑድ ዓረብ ሎሚ ቅነ ዝምድና ኤርትራን ኢትዮጵያን ድሕሪ 20 ዓመት ናብ ንቡር ድሕሪ ምምላሱ ውልቀ መላኺ ኢሳያስ ወግዓዊ ዑደቱ ዝገብረላ ዘሎ ናይ ፈለማ ሃገር ምዃና እውን የዘኻኽር። ሚኒስተር ዜና ስርዓት ኢሳያስ የማነ ቻርሊ እውን ሎሚ ኣብ ሰዓታት ድሕሪ ቀትሪ በቆጻጽራ ኤርትራ ኢሳያስ ናብ ስዑድ ዓረብ ተፋንዩ ከም ዘሎ ትማሊ ከም ዘውካእናልኩም ዜና ኣረጋጊጽዎ ኣሎ። ብመሰረት ሓበሬታ የማነ ቻርሊ፣ እቶም ውልቀ መላኺ ኢሳያስ ናብ ኣዲስ ኣበባ ፈለማ ሰዲድዎም ዝነበረ ልኡኻቱ ሚኒስተር ወጻኢ ጉዳያት ዑስማን ሳልሕን ሓላፊ ፖለቲካዊ ጉዳያት የማነ ማንክ እውን ምስኡ ተጓዒዞም ኣለዉ። ውልቀ መላኺ ኢሳያስ ክሳብ እዚ እዋን እዚ ሚኒስተር ትምህርቲ ኮይኑ ክሰርሕ ንዝጸንሐ ሰመረ ርእሶም ኣምባሳደሩ ኣብ ኢትዮጵያ ክኸውን ከም ዝመዘዞ ኣብ ማዕከን ዜና ህግደፍ ዝረኸብናዮ ሓበሬታ ኣፍሊጡ። ኣቶ ሰመረ ርእሶም ካብ ደረጃ ሚኒስተር ኣምባሳደር ኢትዮጵያ ኮይኑ ምምዛዙ ብላዕሊ ላዕሊ ምንካይ ስልጣን ዝመስል እኳ እንተኾነ፣ ውልቀ መላኺ ኢሳያስ ንቀዳማይ ሚኒስተር ኣብይ ምርሓና ውክልና ሂበካ ኣለኹ ኣብ ዝበለሉ እዋን ኣምባሳደር ኣብ ኢትዮጵያ ኮይኑ ምምራጹ መዝነቱ ካብ ሚኒስተርነት እንተዘይዓብዩ ከም ዘይንእስ ይእምት። እቲ ካብ 80ታት ክሳብ እዋን ናጽነት ወግዓዊ ወኪል ህዝባዊ ግንባር ኣብ ሱዳን ኣብ ዝነበረሉ እዋን ከም በዓል ዑስማን ዓጅብ፣ ወልደ ዳዊት ተመስገን፣ ስዒድ ሳልሕ፣ ሃይለ ጋርዛ ዝኣመሰሉ ላዕለዎት ሓለፍቲ ተጋድሎ ሓርነት ከምኡ እውን ካብ ህዝባዊ ግንባር ዘምለጡ ተጋደልቲ ዝርከብዎም ብዙሓት ኤርትራውያን ብዝተፈላለየ መንገዲ ከም እተቐትሉ ዝፍለጥ ኮይኑ፣ ሰመረ ርእሶም ብውሕዱ ኣብ ገሊኦም ኢድ ከም ዝነበሮ ይሕመ። ድሕሪ ናጽነት ኣምባሳደር ኤርትራ ኣብ ኣሜሪካ፣ ኣመሓዳሪ ዞባ ማእከል፣ ሚኒስተር ትምህርቲ ኮይኑ ብሓላፍነት ምስርሑ ዓስቢ ናይቲ ብደም ዝተጸየቐ ኢዱ ምዃኑ እውን ተዓዘብቲ ይእምቱ። ውልቀ መላኺ ኢሳያስ ከምቲ ኣብ 1991 ኢህወደግ ንኣዲስ ኣበባ ኣብ ዝተቋጻጸረትሉ እዋን ዝገበሮ፣ ኣብ ምስግጋር ዝርከቡ መንግስታት ነዘጋጥሞም ልሕሉሕ ዘይተረጋግአ ኩነታት መዝሚዙ መርገጺ እግሪ ብምርካብ፣ ከምቲ ኣብ ኣዲስ ኣበባ ኣብ ልዕሊ በዓል ተስፋ ሚካኤል ጆርጆ ዝወሰዶ ስጉምቲ ንዘስግእዎ ባእታታት ብምቕንጻል ሓሳቡ ናይ ምድቕቓስ እኩይ ተመክሮ ከም ዘለዎ ይፍለጥ። ዋና ዕዮ ገዛ ኤምባሲታትን ኣምባሳደራትን ህግደፍ ከምዚ ዝኣመሰለ ሽርሕታት ምፍጻምን ዘይሕጋዊ ንጥፈታት ምስልሳልን ምዃኑ መንግስቲ ኢትዮጵያ ኮነ እቶም ኣብኡ ዝርከቡ ተቃወምቲ ምልካዊ ስርዓት ኢሳያስ ተመክሮኦም ክዝክሩ ከም ዝግባእ ከኣ ኣይሰሓትን። በቲ ድሕሪ 20 ዓመት ንፈለማ ዝተገብረ ንግዳዊ በረራ መንገዲ ኣየር ኢትዮጵያ ናብ ኣስመራ ተጓዒዞም ዝተመልሱ ኢትዮጵያውያን ነጋዶን ስነ ጥበበኛታትን ብኩነታት ኤርትራን ድሕረት ናይታ ፒኮሎ ሮማ ተባሂላ እትፍለጥ ዝነበረት ኣስመራን ኣዝዮም ከም ዝሰንበዱ ገሊጾም። ክልተ ካብቶም ነስመራ ዘይፈልጥዋ እንተኾነ ብሕዱር ዝናኣ ጥራይ ተሳሒቦም ንግዳዊ ተኽእሎታት እንተለውዋ ንምድህሳስ ዝገሹ ኢትዮጵያውያን፣ ኣስመራ ኣቃቂ ዘይትዓቢ፣ ብዙሕ ዝንቀሳቐስ ሰብ ዘይትርእየላ፣ ዕዳጋታታ ትሕዝቶ ዘይብሉ፣ ሰብ ብፍርሒ ተዋሒጡ ተኣማሚኑ ዘይዛረበላ፣ ህይወት ዘይብላ ልምስቲ ከተማ ኮይና ከም ዝረኸብዋ ብምጥቃስ፣ ኣሽምባይዶ ክትነግደላ ክትበጽሓ እኳ ከም ዘይተተባብዕ ኣገንዚቦም። እቲ ሓደ ነጋዳይ፣ ኣነ ዝሽየጥ ሒዘ ኣብ ዝመጻኩሉ እዋን፣ እቲ ወዲ ዓዲ ምሳይ ክዘራረብ ዘይክእል፣ ምሳይ ክዓዪ ዘይክእል እንተ ደኣ ኮይኑ፣ ከመይ ገይረ ክሰርሕ ይኽእል ክብል ከሎ፣ እቲ ነስመራ ኣቐዲሙ ዝፈልጣ ካልእ ኢትዮጵያዊ ነጋዳይ ከኣ፣ ናይ ንግዲ ኮነ ጸጥታ ኩነታታ ኣሰንቢዱኒ። እታ ብጽብቕታ ዝፈልጣ ኣስመራ ተደዊና ምስ ጸንሓትኒ፣ ንብዓተይ ቁጽርጽር ኢሉ ክብል ዝተሰምዖ ሓዘን ድሕሪ ምግላጽ፣ ጽርግያኣ ማርቻፔዳኣ ተፈሓሒሩ፣ መናድቓ ተቓላሊጡ፣ ህዝባ ተዘኒቡ፣ ዘይንሳ መሲላ ክብል ንወከልትና ገሊጹሎም። ብተመሳሳሊ ሓደ ትኩስ ነገር ብዝብል ስም ዝዝርጋሕ ሓደ ካብ ህዝባዊ መራኸቢታት ኢትዮጵያ፣ ስነ ጥበበኛታት ኢትዮጵያ ኣብ ኣስመራ ብዘጋጠሞም ነገራት ተገሪሞም ክብል ንስንባዲኦም ኣንጸባሪቕዎ። የምታደምጡት ታዲያስ አዲስ ነው። በያላችሁበት ጥሩ ጊዜ ነው የምንመኘው። ዛሬ እንግዲህ ወደ አስመራ የሄደው ፕሌን ውስጥ የእኛም ባልደረቦች አሉበት ስንል ነበረ። ስልክ እንደሰራ ያዩትን ነገር ይነግሩናል ብለን እናስባለን። ከዛ ፊት ግን በፌስቡክ ፔጃቸው ፖስተውልናል። ልክ እንደገቡ በተለይ ጁስ ቤት ገብተው ዋጋውን፣ የመጠጡን አይነት ፖስተው ትንሽ ለየት ለየት ያሉ ነገሮችን እያዩ ነበረ። ምን ይላል መሰለሽ? ቴክአዌይ ስፕሪስ ይዘሽ ስትሄጂ 15 ናቅፋ ነው። ማንጉስ ያው ማንጎ ነው። እሱ 48 ናቅፋ ነው። ትንሽ ተወደደ አይደል? እንዴ? ፓፓዩ፣ ፓፓዬ ነው። 48 ናቅፋ ነው ይሄ። አናናስ በአብዛኛው 48 ናቅፋ ነው። አንዳንድ ኪሎ። ዘይት ቡን፣ አራንሺ፣ ካቴድራል ስፕሪስ፣ ባናና፣ ባናና ሙዝ ነው። ሙዝ ይረክሳል። ስንት ሆነ? 40 ናቅፋ ነው። ቆይ፣ ጁስ ነው ወይስ? አዎ፣ ጁስ ነው። እንትን ነው? የተጨመቀ። ኪሎ አይደለም። እሺ። የተጨመቀ ነው። ውእይ መስተ፣ ይሄ ደግሞ ትኩስ ነገር። ካፑቺኖ 15 ናቅፋ ነው። እሺ። ቡን፣ ቡና ነው፣ 12 ናቅፋ ነው። ይሄ እንኳን ቦሌ ራሱ አሁን 17 ብር ስለገባ፣ ተረክሷል። ሻሂ፣ ረከስ የሚለው እንግዲህ ሻይ ነው። ሻይ 10 ናቅፋ ነው። ግን ለየት ያለ ደግሞ ለስላሳ መስተ፣ ያው ለስላሳ ነገር ደግሞ ኮካ ሱዳን የሚባል አለ። ከሱዳን የሚገባ ኮካ አለ ማለት ነው። ኮካ ሱዳን 30 ናቅፋ ነው እሱ። ኮካ ታኒካ፣ ይሄ ደግሞ 35 ናቅፋ ነው። ማይ ጎማ አቢ፣ ትግርኛ የምትችሉ ሰዎች እስኪ ፍቱልን ይህንን። ማይ ጎማ አቢ የሚለው 30 ናቅፋ ነው። የለስላሳ አይነት ነው? ቢሆን ነው እንግዲህ፣ ለስላሳ ውስጥ ነው ያለው። 30 ብር በጣም ምንነቱን አውቀሽ ነው 30 አምጣ። ተወደደ ብዬ። ማይ ጎማ አቢ ምን ሊሆን ይችላል ብለሽ ነው 30 ተወደደ የምትይው? ሻይ ላይ ሀሳብ ስጪ። እንዴ፣ እኛ ጋር እኮ 8 ብር አይደል እንዴ ለስላሳ? 30፣ ይሄ እንግዲህ አሁን ጁስ ቤት ነው። ጁስ ቤት ነው። እሺ። ጁስ ቤት ሲሆን ደግሞ ትንሽ ዋጋ ይጨምራል። እና ወዳጆቻችን ከዛው ከአስመራ ሜኖ ፖስት አድርገውልናል። በቀጣይነት ደግሞ ድምጻቸውን እንሰማለን ብለን እናስባለን። ፖሊስ ኢትዮጵያ ኣብ ዝሓለፈ ሰሙን ኣብ ኣዲስ ኣበባን ከባቢኣን ብዘካየድዎ ተፍትሽ 10 ሚልዮን ዶላርን ሸጓጉጥን ክልተ ማሽንጋንን ዝርከብዎም 1000 ኣጽዋር፣ 80,000 ጠያይት ከም ዝሓዙ ምግላጾም መደበር ዜና ፋና ሓቢሩ። ብመሰረት እቲ ሓበሬታ እቲ ስርሒት ብምውህሃድ ጸጥታን ፖሊስን ዝተኻየደ ክኸውን እንከሎ፣ እቲ ጽዋር ኣብ ኢትዮጵያ ዘይምርግጋእ ንምፍጣር ካብ ሱዳንን ጅቡትን ከም ዝኣተወ ፖሊስ ኢትዮጵያ ይገልጽ። ክሳብ እዚ እዋን እዚ ብኸምዚ ዝኣመሰለ ምስላኽ ኣጽዋርን ውዲት ዘይምርግጋእን እትሕመ ዝነበረት ኤርትራ እኳ እንተኾነት፣ ድሕሪ ምምሕያሽ ዝምድና ግን እቲ ቃና ተቐይሩ ሱዳንን ጅቡትን ይጥቀሳ ኣለዋ። እምበኣርከስ ዝኸበርኩም ሰማዕትና፣ ዕለታዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባት ይሓድገኩም። ሰላም።